ኣብ ዝኾነ መላግቦ ጌርካ ምስ ኢሞሽናል ኢንተሊጀንስ ናትካ ምስ ናይ ትሬዲንግ ሂወት ናትካ ተተዓርቆ ትኽእል ኢኻ ማለት እዩ። ሜቢ ብኸመይ ሓደ ካብ ናትና ኢሞሽናል ኢንተሊጀንስ ከልዕለልና ዝኽእል እቲ ናትና ኮንፊደንስ ፍልጠት እዩ። እንድሕር ደኣ ትገብሮ ዘለኻ ትፈልጥ ተኾንካ ዝያዳ እቲ ናትካ ኣእምሮኻ ክረጋጋእ ይኽእል እዩ። ምክንያቱ ትገብሮ ነገር ትገብር ስለ ዘለኻ ሴፍ ምዃኑ ትነግሮ ኣቐዲምካ ስለ ዝዓለምካዮ ማለት እዩ። So ናውለጅ የድልየና እዩ and ሪስክ ማናጅመንት ኸ። Let's say ትሬድ ክገብር ከለኹ ኣነ ኣቐዲመ ንናተይ የእምሮ እዝን እዝን ተጋጢሙኒ፣ let's say ሎሚ 500 ዶላር ክኸስር ድልው እየ ኢለ ንእምሮ ናተይ ይነግሮ። It's okay፣ ተኸሲርና ሎሚ፣ but ተኸሲበ ከዓ ሰለስተ ዕፅፊ ክረክብ እየ። ሪስክ ሪዋርድ ሬሽዮ ዝበሃል ኣሎ። That much matter ኣይትግበር ወይ ከዓ ንእምሮ ናተይ ኣይትጨናነቕ ኢለ መጀመርያ ይነግሮ ማለት እዩ። ድሕሪኡ ናትካ ትሬዲንግ ፕላን ክህልዎ። So ኣብ ዝኾነ ፖይንት ትገብሮ ዘለኻ ትፈልጥ ተኾንካ and ሪስክ ማናጅመንት ናትካ ትሬዲንግ ፕላን ተሊካ ኣብ ሓደ ግዜ ዝመፅእ ኣይኮነን፣ but ኢሞሽናል ኢንተሊጀንስ ናትካ ክትዕብዮ ትኽእል ኢኻ ኣብ ትሬዲንግ። And ኣገዳስነቱ ከም ዘለዎ ኮይኑ ከተስተኻኽሎ ትኽእል ኢኻ። ኣብዚ ሕጂ እዋን ድሕር ኣብ ፅቡቕ ደረጃ ተዘይሃሊኻ ከም ትሬደር፣ so ምስ ግዜ ክስተኻኸል ዝኽእል እዩ ብትኽክለኛ መንገዲ ማለት እዩ። ሙሉእ ትሕዝቶ ኣብ ናይ ሄቨን ዩቲዩብ ቻነል ክትከታተሉ ትኽእሉ ኢኹም።